ሓሪፍ ሕቶ እያ ሓቲተ። Or ዋሌት? ዋሌት። ተደዊሉ ኣነ ባዕለይ እምበይ። ናይ ክርስትና ፎቶ። ኦኬ፣ ቀፅሊ፣ ሕቶ ቀፅሊ፣ ሕቶ ቀፅሊ፣ ዛቤት። ሕቶ ቀፅሊ። ኮብራ መልሲ ንገሪ። እሺ፣ ክልተ ፍቅረኛታት ነይሮም ቀደም እዩ። እና እዞም ገቢና ዘሎ። ኦኬ። ዓመተ ምህረት ችግር የብሉ፣ ዋላ 19 10 ለን ኣሎ። ኦኬ። ችግር የብሉ፣ ስማተር ኣይገቢና። ክልተ ፍቅረኛታት። ኣብዚ ዋሪ ስምዓ ኢኻ ሕጂ። ዋሪ ርእስኻ ኣብዚኣ ክትፍተን እያ። ዋሪ ስምዓ ኢኻ። ኦኬ፣ ቀፅል ዛቤቲ። እዚ ኣሎ ዋሪ ርእስኻ ትጥቀመሉ ብራዘር። ሕጂ ርእስኻ ትጥቀመሉ። ኦኬ፣ ቀፅል ዛቤቲ። ክልተ ፍቅረኛታት ነይሮም። ኦኬ። እዞም ፍቅረኛታት እዚኦም ብሓደ ዝሃለዩ ሓደ ሓደ ነገራት ይተስማዕምዑ ይፈላለዩ። ብልተፈላለዩ ፀኒሖም ድሕሪ 3 ዓመት ይጋነዩ። ድሕሪ 3 ዓመት ኣብ 19 20 ዋላ ተጋንዮም ኣሎ ማለት እዩ። ካብ ብልተጋነዩ ኖ ኖ ኣይኮን እሱ። ድሕሪ ምስ ተጋነዩ እዞም ፍቅረኛታት እዚኦም ላዋግዑ እናቀደም ኣጋጣሚ እዮም ተጋንዮም። ካብኡ ኣነ እኮ ወሊደ እየ ገለገለ ትብሎ እሳ። ወሊደ ቆልዓ 6 ወርሒ ኒኣትኒ ጓል ትብሎ። ካብኡ ዋይ ወዶ እሞ ኣረጋግፅለይ ኣነስ ይኣምነኪ ገለ ይብላ እሞ ጡባ ኣውፂኣ ተርእዮ። ካብኡ ፃባ ተውፅእ ካብ ጡታ እሞ እኖ ዝኾነት ብቻ እያ ለለ ፃባ ከውፃ ልኽእል። ካብኡ ይኣምና። ትወደደ ኣነ ድኩ ወሊደ እየ ቆልዓ 5 ወርሒ ኒእኒ ይብላ። ካብኡ ኣይኣምነኪ ዝተረጋግፅለይ ይብላ እሱለ። ትሎ ባለዎ እሳ። ካብስ ብምንታይ የረጋግፀላ እሱ እዩ። ትምልሰልክ ግልፂ ብግልፂ። ሕቶ ግልፂ መሽኒቴርያ። ሰሚዐ ዲኺ? ሰሚዐ ዲኺ እንታይ ከም ዝበለ? የሰማዕኹ ወይ VPN የቋርፅ። ካሮቱ። መሸኒቴርያ እንታይ ካሮት ገለ መሸኒቴርያ። ይፍለጥ ዲ ኮይኑ ብኡ? ብጡብ ከይፍለጥ ዲ ኮይኑ? ለይወለደ። ብጡብ ከይፍለጥ ዲ ኮይኑ? ብጡብማ እወ እወ ፃባ እኮ ውፅያ እኒኣ እኖ ዝኾነት ብቻ እያ መጥወይት ብቻ እያ እኮ ፃባ ክወፃ ልኽእል። ናና ከዓሲ ናይ ኣቦታትና ይመፀና እዩ። ተወሊድና ካ ጠጠው ይብል ን6 ወርሒ። ይኾነ። ትፈልጥ ኮ ኣወዳት ናይ ኣቦታት ከም ዝመፀና። ስሬስ ይብለክ ናይ ኣቦታት ናይ ትፈልጥ ነበር ናይ ኣቦታትና ከም ዝመፀና ትፈልጥ ይትፈልጥ። ይፈልጥ ሕልመ ሌሊት ይበሃል። ብሕልምና ንሰደኩ ኣይኮነን። ናይ ግድማ ኩላና ኣፈራሩ ባይዘ ትሕቶ ንዓይ ጥራይ ይኮን ንኩላኻ ዘለኻ ይሕቶ ኣትፈራሩ ንዓይ ኩከዚያ ንኩላና ሕቶ። ወዳይ ወልዲ ወዲ ብምን ከሪኣ ይኽእል እዩ ባይዘወይ ሓደ ነገር ነግረኪ ወዲ ኣቦ ማለት እምነት እዩ ተረዲእኪ ንሕና ልክዕ ፈጣሪ ኣሎ ኢልክ ተኣምኒ ኢኺ ሓቀይ ዶ? እወ እሱ እዩ ግን መልሲ ይኾነ ሕቶ መልሲ ይኾነ። ሓንቲ ግዜ ፈጣሪ ብዓይኒ ከይረኣኽዮ እዩ መን ከም ዝፈጠረኪ ትፈልጢ ኢኺ ኣይረኣኽዮ እዩ ብእምነት ኢኺ ትኸዲ ዘለኺ እምነት እዩ ንዓኺ ለንብረኪ ኣሎ ሓቀይ ዶ? ኣባትነት እምነት ነው እናትነት እምነት ነው ትብለን ደሊኻ ግን የኾነ መልሱ። ከምኡ እዩ እሱ እዩ ሕጂ ወዲ ሓደ ወዲ እዩ ኣረጋግፅላ እዩ። ወዲ ይወልድ የውልድ እምበር ኣይወልድ እዩ ተረዲእኪ? እንታይ ኩሎ ወይ ክብል እወ ይላገፅ ኣለዋ። ሓሪፍ ሓሪፍ ኦኬ ንሰበይቱ ዶ ኣይድውለላን ይድውለላ እሞ ክንደይ ስልኪ የለይ እኮ። ደብዳቤ ይሰድላ መልእክተኛ ካሎ መልእክቲ By the way, okay, serious, like, I'm trying my best እንትን ክምክር ሞ ናተይ ክምክር ሕቶ ክተረዲና ደቂ ዓበይቲ ዘለኹም 7600 ዘለኹም ምድረ ደደባት ማለት እዩ ዘይተረደእኩም ሕቶ ድብል ማለት እዩ ብራዘር ብራዘር ኣቕርየ ካብ ቤተሰብ እያ ያው ንሳ ከም ዝወለደት ብእምነት መጀመርያ እምነት እዩ ካብ ወሊድ ሌላ ብእምነት ይተኣማመን ዶ ኣይተኣማመን ሓደ ሕቶ። ብእምነት ይኾነ መረጋገፂ እዩ እምበይ ተተኣምና ብሃምኡ ተትኾን እኮ እሱ ኣረጋግፅለይ እኮ ይመላይ ነይሩ ዶ? መረጋገፂ። ንገርዮ እንታይ ክነግሮ? እንታይ ክነግረካ? ናይ ትነግረኒ፣ ባዕላ መልሲ ጨኒቕዋ እኮ እያ ትሓተን ዘላ። ንባዕላ እኮ ኣይተረዳን። ኦኬ። ኣነ መመልሲ ፈልጦ እዮ፣ ኣይ። ኦኬ፣ መመልሲ ኣሪእዋ እዩ እኮ ኢለካ ኣለኹ። ኦኬ፣ መመልሲ የለን፣ መመልሲ የለን፣ መመልሲ የለን። ሓንቲ ሕቶ ክሓተኪ። እዚ ናታ ቆልዓሲ ወዲ ክንደይ ዓመት እዩ? ናይ ውድ 5 ወርሒ እዩ። ናታ ማለት እዩ። ናይ ኣማ 6 ወርሒ እዩ። ኦኬ፣ ናታ 6 ወርሒ። እወ፣ ደቆም እዮም፣ ደቆም። ናቱ ደቆም እዮም፣ ናቱ ደቆም እዮም። ብራዘር፣ ድሕሪ 3 ዓመት እኮ እዮም ተጋንዮም፣ ተጋንዮም ይፈልጡ እዮም፣ 3 ዓመት። ኦኬ፣ ሕጂ እንታይ ድኺ ጌርኪ መደራብሺ? በዚ 97 ዶ 87 ኢልኪ ጌጋታት ኣብኡ ግደፍዮ። ግን ድሕሪ 3 ዓመት ተራኺቦም ዶ? እወ። ደቂ እዮም። እቶም ሓደ ክልተ ክልተ ገለ ደቂ እዮም። እሞ ሲ ድሕሪ 3 ዓመት እዮም ተጋንዮም፣ ተጋንዮም ኣይፈልጡ እሞ፣ ቅድሚኦም። ኦኬ፣ ኦኬ፣ እታ ጓል ደቂ ክንደይ ዓመት ኣለዋ? ርእሱ ዶ በሪሑ ይኸውን? ሕጂ ነምፀኪና፣ ነምፀኪና። ኦኬ፣ ፅንሒ። ድሕሪ 3 ዓመት ተጋንዮም። ናይ መልሲ እኮ ኣግኒናዮ እኮ ብራዘር፣ ካም ዳውን። ድሕሪ 3 ዓመት ተጋንዮም ዶ? በቃ ረኺብናዮ መልሲ። ድሕሪ 3 ዓመት ምሽ ተጋንዮም? እወ። ድሕሪ 3 ዓመት። ግደፍዮ፣ ሕጂ ብ17 ብ90 ገለን ኢልኪ፣ ንሱ ምድርዋሽ እንድዩ። ግደፍዮ። ድሕሪ 3 ዓመት ተጋንዮም ዶ? እታ ቆልዓ ደቂ ክንደይ ዓመት ኣለዋ? ወዲ 6 ወርሒ ነይዋ። ወዲ 6 ወርሒ ሓደ። እቲ ካልኣይ ወዳ? ካልኣይ ወዳ? ክንደይ ድያ ወሊዳ እታ ቆልዓ? ና፣ ና፣ በቃ እሳ ጓል ወዲ 6 ወርሒ ነይኒ ብቻ እያ ኢላ እኮ። ወዲ 6 ወርሒ፣ 6 ወርሒ፣ 9 ወርሒ፣ 10። ኦኬ፣ እዚ ግደፍዮ፣ ወዳ ኣይኮነን። ግደፍዮ። ንሱ ክንደይ ኢለን ኢልዎ? ኣነ፣ እሱ ለ ወዲ 5 ወርሒ ነይዋ። ነይዎ። ነይዎ፣ ካብ ካሊእ ዝወለዶ። በቃ እሞ ንሳ ካብ ካሊእ ወሊዳ፣ ንሱ ካብ ካሊእ ወሊዱ። ኣይትጨነቑ እስኪ። መረጋገፅና እሞ DNA ይገብሩ። የለይ፣ ቀደም እዩ። እንታይ ድየ ብ19 ገለ ኣለካ ኣለኹ? ካብኡ DNA ምስ መፀ DNA ይገብሩ። እዚ ወዲ ህውኽ እዩ። DNA ይገብሩ፣ ኣይትታወኽ፣ DNA ይገብሩ እሞ DNA ምስ መፀ DNA ይገብሩ። እቲ ቆልዓ ኣይትጨነቕ። ኣይተጨነቕና። ሕጂ ናይ ትኬት ኣለኒ ዘይከፈልክዎ፣ ሕጂ ተጨነቕኒ እሞ ንሱ ከፍሎ መጀመርያ። ይኣክል እዩ። በቃ ይረዳድኡ በቲ ኮይኑ በትን። እሺ። እሺ፣ መልሲ ንገር። የለ፣ የለ፣ እቲ ቆልዓ፣ እቲ ህፃን ቆልዓ የለይ። እሺ፣ ካልኢት በቃ፣ ለኣትሕግዝ ክሓተካ ሓንቲ ኣባል ሃለይት ማለት እዩ። ናይ መጀመርያ ንሳ ንወዳ ናይ መጀመርያ ወዲ። ንወዳ፣ ንወዳ፣ ብራዘር። ሳማ፣ ንስኻ ኢኻ ትምልሳ ደለይ። ኦኬ፣ ምልሳ። ቀፅል፣ ቀፅል። ኦኬ፣ ናብ ካሊእ። እሺ፣ ኣነ እናስኻ ነርና ማለት እዩ። ኣብ ካፌ። ሰብኣይ ሰበይቲ ጥራይ ከይትብልኒ፣ ሰብኣይ ሰበይቲ ነርና ከይትብልኒ። ኦኬ፣ ቀፅል። ኦኬ፣ ካልእ። ውድእ። ኣነ እናስኻ ነርና ሲ ተጋኒና። ፌስቡክ ወይ ብቲክቶክ በቃ ተፋሊጥና ሲ። ኣታ ጫባይቲ ትዝብሎ ከይገበርካ። ኦኬ፣ መርሓ። ተፋሊጥና፣ ብቴክስት ገለ ተፋሊጥና፣ ንጋነ ተባሂልና፣ ምሳሕ ንበልዕ ተባሂልና። ሃየ። እንዳተጀናጀና ነርና ማለት እዩ። ካብ ልተጋነና ብጣዕሚ ሙቐት ነይሩ፣ በቃ ላርሀፀኒ ነይሩ። ኣነ ዛትማች በቃ ከምዚ ሙቐት ነይሩ ብጣዕሚ። በቃ ዛትማች ዓብዪ ሙቐት ሓደራኹም። ካብ ብጣዕሚ ሙቐት ምስ ነበራ፣ እንትን ልዙ ኣስተናጋጅ ተለል ተለል ብርጭቆ ብበረድ ብርጭቆ፣ ብበረድ ማይ ጌርካስ ብብርጭቆ ምፀልና ገለ ገለ ንብሎ። ካብ ክልተ ብርጭቆ ሒዙ ይመፅእ እሞ ኣነ ትንፋስ ለይወሰድኩ ወዲያው ይሰትዮ። ካብ ድገመኒ ድገመኒ ኢሎ ለለ ይሰትዮ። ድገመኒ ድገመኒ ኢሎ ይሰትዮ። ንስኻ ግን ተረጋጊዕካ ቀስ ኢልካ ገለ ገለ ትሰትዮ። ካብ ኣብ ምግብና በሊዕና ምናምን ምናምን ተጫዊትና ምናምን ቻው ቻው ንብል። ኣነ ገዛ ይኸድ፣ ንስኻ ገዛኻ ትኸድ። ካብኡ ንስኻስ ብናጊቱ ሞይትካ ትግነ። እሲ ሪኣ ስሕዋ ምንም ከይስሕካ። ካብኡ ንዓይ እቲ ወይተር፣ ናቲ ኣፍቃሪኺ እዩ። ንዓይ ከዓ ንጠቕሚ ኢልኪ ቀሪብክኒ። መርፌ ድምር ዘሎ ንጠቕሚ ኢልኪ ቀሪብክኒ። ንሱ ካብኡ ካባይ ዘድልየኪ ጠቕሚ ምስ ወሰድኪ ንዓይ ከዓ ስሚ ኣስቲኒ። ጽናሕ ባ፣ ኩድባ፣ ኩድባ፣ ይውዳኽ እኮ። ኣታ እኮ ይሓትት። ድሕሪ ሞት ናይ ሕሰብ ሞይቱ እኮ። ወዲ ሽራት ሓደ ግደይ። ሞይቱ እኮ። ድሕሪ ሞት ናይ ንስኻ ማለት እዩ። ተጋኒና እኮ፣ ኣሞ ብራዘር፣ ተጋኒና። መርሓባ፣ እሺ፣ ቀጽል፣ ቀጽል፣ ዛምቤቲ፣ ቀጽል፣ ጽቡቅ ኣለኺ። ኦኬ፣ ምስ ሞትኩ፣ ሞይተ ኣለኹ እና፣ ሞይተ ኣለኹ። እያ፣ ሕቶ፣ ሕቶ እያ። እሺ፣ ካብኡ ማለት እዩ፣ እንትን፣ ሬሳ ምርመራ ገለ ይግበር እሞ፣ ኣብቱ ምግብስ፣ ኣብቱ ማይሲ መርዚ ነይርዎ። እናስ፣ እሱ ሞይቱስ ሃሜል ክስኸለ ይሞትኺ ትበሃል፣ ይበሃል ኣነ ማለት እዩ። ናይ ባ ፍቅርና በፋሕ ተብሊ፣ ተጀናጅና ገለ፣ ንስኽሲ በሊ፣ ንረዳዳ ባ። እወ እሞ፣ ካብስ ሃሜል ክለይ ሞትኺ ተባሂለ ኣነ ማለት እዩ። እንታይ ይብል ኣነ? ዕድሜኺ ስለ ዘይኣኸለ። ዕድሜኺ ስለ ለይኣኸለ ደይሞትኪ። ልሞት ክልቴና እኮ ተመሪዙ እኮ እዩ። በቃ መርዚ ነይርዎ ማይ፣ ዝተመረዘ ማይ እዩ ነይሩ ክልቲኡ ናይ ክልቴና። ኦኬ፣ ልምዲ ኣለኒ ኢኺ ትብሊ። በቃ መንፈስ ኢኺ። ሰብ እያ፣ ኖ መንፈስ መልሳ። ኣብ ከመይ ትምልሱ ኢኹም ደቂ ዓበይቲ? ኣብ ዘለኹም 7000 ገለን ሰባት ዘለኹም ኩላ ናይ ትሕቲ። ያ፣ ናይ ሕጂ ስሬስ ሕቶ እንድዩ። ኣነ ሞይተ እየ ወዶ። እወ። ክልቲኡ ማይ ባዕለይ እኮ እየ ሰትዮ። ኖ፣ ኣነ ሰለስተ ብርጭቆ እየ እኮ ሰትየ። በቃ ከምዚ ከምዚ ይገዝእ ኣለኹ። ንስኻ ሓንቲ ኢኻ ሰትየ። ኦኬ፣ መጀመርያ ተጀናጂና ገለ ዶ? ካብኡ እሺ ኢልክን ኢኺ ነይርክን ሰበይቲ ኮንኪ። ኖ፣ ኖ፣ በቃ ዴት ወፂና እንታይ እዩ ዝበሃል? በቃ ክነውግዕ፣ ምሳሕ ክነውግዕ። ሓሪፍ፣ ናተይ ሕልመይ እኮ እዩ። ዴት ወፂና ኢና። ማይ ማለት ምግቢ ክነብልዕ ምሳሕ ተጋቢዝኻኒ። ድራር እዩ፣ ድራር፣ ድራር፣ ድራር ኢና ወፂና። ዲነር እዩ። ኣነ ምሳሕ ኣይወፅን እዩ። ኖ፣ ኖ፣ ምሳሕ እዩ ነይሩ። ናይ ድራር። ምሳሕ ምስ ጓል እዩ ይወፅእ። ኣይደልን እየ፣ ምሳሕ ኣይወፅን እየ። ምሳሕ ዓርከይ እምበር ድራር፣ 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 ድራር ወፂና። ድራር ነይሩ፣ ኣብኡ ሃለኻ ገዛኻ ምስ ኸድካ ምስ ሃረስካ ማ ሞይትኻ። ሞይተ። ግን ከመይ ገይረ ድራር በሊዐ እማ ቁርሲ ከይቆርስላ ብሓደ ማይ ኣይወፅን እየ። ከመይ ገይረ ዝፋትሐ እኳ። ድራር ንሰማማዕ። ድራር ግን ቁርሲ ክንሰማማዕ ኢና። ይኾነ ይሃሞይ። በቃ እሞ እንተደይ ኮይኑ ምስ ድራር ይበልዕ። ናትካ ኢሲ ነይሩ። ኦኬ፣ ናተይ ኢሲ ነይሩ። ናይ ክልተና ኣይስ ነይሩ እዩ። በረድ ነይሩ እዩ። በረድ ነይሩ። ኦኬ፣ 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 ኦኬ። ዝሞትክ ንስኺ ኢኺ። ምክንያቱ ንስኺ ሰለስተ ብርጭቆ ስለ ዝሰተኺ፣ ሰለስተ ኣነ ይሞትኩ። ንስኻ ኢኻ ሞይትካ፣ ኣሜለ። ንስኺ ኢኻ ሞይትኪ። ኣነ ጋና ነበር እየ። ኖ፣ ኖ፣ ንስኻ ኢኻ ሞይትካ። ወዲ ሽራ። ንስኺ ኢኻ ሞይትኪ። ኖ፣ ኣነ ነይኹ እየ። ሞይትኻማ። ካብኡስ እንትን ምስ በሉኻ እንታይ እዩ ዝበሃል? ሬሳ ምርመራ ብል ተገብረልካማ። እንታይ ማለት እዩ ምርመራ? ብትግርኛ ጎርያ፣ ኣምሓርኛ ጥይት እያ ትፈልጥዮ። ዋ፣ ምርመራማ ምርመራ እያ እምበይ እንታይ እያ ትበሃል ብትግርኛ? እሺ። የለን ድዩ ብትግርኛ? ያ ብትግርኛ ምርመራ። ኦኬ። ያ፣ ደቂ ዓበይቲ ንኩላና እኮ ነይራ ትሓቶ። ትዊተር እዚ፣ ትዊተር ናትኪ ፍቃሪ ኢኺ ነይሩ፣ ትዊተር። ዝኾነ። ንስኺ ሰለስተ ሰቲኺ ዘይሞትኪ፣ ኣነ ሓንቲ ሰይቲ ዝሞተሉ ምክንያት ግን እኮ እዚኣ እኮ ተረደትና። ንኩላና ደቂ ዓበይቲ። ቀላል እኮ እያ መልሳ፣ ርእስኻ ኢለ ትጠቐመሉ እንታይ እዩ? ተግደ። ርእሰይ ኣብ ካልእ ይጥቀመሉ ኣለኹ። ኣቲ ግደፍ፣ ሕጂ ገዛ ክራይ ከቢሩኒ ኣሎ። ናይ መኪና ፓርኪንግ ሕጂ ዘይከፈልኩ ተቐፂዐ ኣለኹ። ኣይ፣ ስሬስ ግን ተመሊሳ ግን ካልኣይ እንትን ኣይትገሪ። ሬሳኻ ተመርሚሩ ሲ መርዚ ተገኒዎ ኣብቱ ማይ ኣብ ክልቴና ማለት እዩ። ግን ለኣየ ምንም ኣይገበረኒ፣ ለኣኻ ግን ቀቲልካ። ንስኺ ኢኺ ሞይትኪ እኮ የድልክ ኣለኹ። ብምንታይ ሞይትኪ? ብዛዕባ ክንዛረብ። ሲስዋይ፣ ንስኺ ኢኺ ሞይትኪ። ንስኻ ኢኻ ሞይትካ። ንስኺ ኢኺ ሞይትኪ፣ ኣነ ኣይሞትኩን። ንስኺ ኢኺ ሞይትኪ። ኣይ፣ ሞይትካ፣ ሞይትካ ትብለላ። ብራዘር፣ ኣሎ፣ ኣሎ፣ ኣሎ። ጽናሕ። ቆጥጣኒ፣ ቆጥጣኒ፣ ብራዘር። ኣሎ፣ ኣሎ። ንስኺ ኢኺ ሞይትኪ። ባይ ዘ ወይ፣ ኣይ፣ መልሲ ብሓፂሩ፣ መዓልትና ስለ ዝኣኸለት ሞይትና። ይኾነ። እሞ ንስኺ መንፈስ ኢኺ ኣይትሞትን፣ ኣነ ከዓ ሰብ እየ ሞይተ። ዝወይተር ይገይሩልካ እኮ፣ ዝወይተር ሲ ወይተር ኣፍቃሪ እኮ እዩ ወይተር። ኮነ ኢላ እኮ ኣብቲ ሬስቶራንት እኮ ሒዛትኒ ዝኸደት ኮነ ኢላ። ዝወይተር እዩ። እወ። ስምና ሓቂ። እንታይ ኢኻ ወሲድካኒ እዚ ሬስቶራንት? ሓምዶ ንገሮ። ኣነ ደይ ወሲደኪ። ኦኬ፣ ኣነ ባይ ወሲደ፣ ብራዘር። ናብቲ ናይ ፋዘር ባይ ወሲደ። ኦኬ፣ ና፣ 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 እዚ ምስቲ ወይተር ሲ፣ ደሞዝ ዘይከፈልክዎ፣ ብኣ ተቐይሙ ንዓይ ቀቲልና፣ ንዓኻ ኣይቀተለክን። ተንበዲ። ናብ ፋዘርካ ይኾነ፣ ብራዘር። እሞ ናይ ሓወቦይ። ሓደ ግደ ካብ ቤት ስኻ ውፃኢ። ኦኬ፣ ንስኺ ክልተ ህይወት እዩ ዘለኪ። ኣነ ሓንቲ ህይወት እያ ዘለትኒ። ኣነ ሞይተ፣ ንስኺ ከዓ ካልኣይቲ ህይወት ትነብሪ ኣለኺ። ይኾነ። እማ በቃ ሙን ማዕዚ ቤኪ። ሕልሚ እዩ ነይሩ። ተለይ መሊሱ ግን፣ ኦኬ፣ ናይ መጀመርያ ሕቶ መልስና፣ ካልኣይቲ ክንምልስ ኢና። ናይ መጀመርያ ሕቶ መልስና። እሞ ምንታይ ክትሕግዘካ ኢልኩ እዚኣ ተመሊስካ ትኣትቐለካ እየ። ሓገዝ የድልኒ ኣነ፣ ነብሰይ ክኢለ እየ ዝኸይድ። ተሓገዝ ትርፍኒ። ናይ መጀመርያ ሕቶ ይመለሰላ። እዎ፣ እሞ እሱ ክትምልሰላ ኢለ እኮ እየ። እዚኣ ቀሊሉ እዩ ብጣዕሚ። እዚ ተመሊሰልካስ። ኦኬ፣ ብር ትበልክስ ሕልሚ። የሕልሚ ወይ ብህይወት እዩ። እዛ ቆልዓ እዚኣ ሕልሚ ይኮነ እንታይ ነፈታ። ኦኬ፣ ቀዳማይ መልሲ ይመልሰላ። ኦኬ፣ ናትኪ በረዶ ነይርዎ። ዛትስ ዋይ ኢኺ ደይሞትኪ። ናተይ ናይ ካልእ እኮ በረዶ ነይርዎ እዩ። ንክልቴና በረዶ ነይርዎ እዩ። ኣታ ሕሞት ኣብዚ ኣለዋ። ኣታ ተወላዲ ብሎክ ከይገብረካ። ኣቲ ካበይ ተንቢቡ? መልሳ ይብለካ ኣሎ ያ ቤኪ፣ መልሳ ይብለካ ኣሎ። መሊስና እኮ ካብዚ ላዕሊ። ይፍታሕ፣ ይፍታሕ። ናይ ቀዳመይቲ ይመለሰና፣ ናይ ቀዳመይቲ ይመለስ። ቀዳመይቲ ይመለስ። መልሰለይ እሞ እንታይ ባዕሉ ሓተት ኮይኑ ይጠቐምላ እየ ትምልሱ። እወ፣ ናይ ቀዳመይቲ ይመለስና፣ ካልኣይቲ ንመልስ ይብሎ። ካልኣይቲ ንመልስ። መልሰለይ እስኻ። ምን ይብለካ? መመልሲ የለን። እዚኣ ክምልሰልካ እሞ ካብኡ እቲኣ ባዕልካ ትምልሳ። እዚኣ ኣይደልኒ፣ እዚኣ እያ ትሕግዛል እቲኣ። እዚኣ እያ ትሕግዛል እቲኣ። ናይ መጀመርያ ኣይደሊ። ቤክ እኮ መሊስዋ እዩ በረከት። ኣብዚ መሊስዋ ፅሒፍዎ እኮ፣ ኣነ እኮ ብርእሲ እየ ዝኸይድ ኢለ እኮ እምበር ኣብዚ እኮ ፅሒፎ እኮ ኣይንበብኩዎን ካሜቱ ሲል ላሽ ኢለ ፈራዲ ኸ። ቤክ እሞ መሊስዋ እዩ ባይ ይብለካ ኣለኹ። ቤክ ሲ ብራዘር ሲ ኣብዚ ፅሒፍዋ ሲ ናቱ ካሜንት ሓሊፈያ እየ። ተረዲእኪ? ርእሰይ ክጥቀመሉ ክኽእል ኣለኒ ኢለ ባዕለይ እየ ዝስዕር። ተጠቐመሉ እምባይ ነግሪ መልስ። ቤክ ንዓሞ ብሎክ ገብረካ እየ። ስምዕ ኣለኻ ዶ? ኣየና ክምልሰልካ ሕጂ? እታ ናይ መወዳእታ ክምልሰልኪ? ኣደ እንመልስ። ናይ ሓሲኪ፣ ሓሲኪ፣ ሓሲ። ሓሲ፣ ሓሲ። እሺ፣ እዚኣ ክምልሰልካ እሞ እቲኣ ትሕግዘካ እያ። ኣይ፣ ናይ መጀመርያ እየ ዝደሊ። ኣወድኒ ማ፣ ናባ። እሳማ ክትምልሳ እየ እኮ ደለይ፣ እስኻ ክትምልሰለ እየ ደለይ። ዓባይ ነገር ስለዝኾነት። ዋላ ኣንበሳ ክወርደልካ እየ ተመሊስካ እያ። ኣንበሳ ምንታይ ነይሩ? መልስያ፣ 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 ኦኬ፣ መልስያ እያ። ጋና መጀመርያ ማለት ትመልሱ ጥራይ። እዚኣ ተመሊሳ፣ ኣንበሳ ተወልዳ ብራዘር። ኣብ ናታ ከይድካ ኣንበሳ ተወርድ፣ ላላ፣ ኣይተወርደን። ኣይትሰክር፣ ኣይትሰክር፣ ሓንቲ መልሲ። ኣነ ብራዘር፣ ኣይትሰክር፣ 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 ኣረጋጊ ኢሎ። ኦኬ፣ ቀጽሊ። እሺ፣ ና፣ እዚኣ ክምልሰልካ፣ እዛ ና ልሞተ ማለት እዩ። ግን እኮ ኣነ ዝመረጥና እዩ ትምልሳ፣ እታ ናይ መጀመርያ ትመልስና፣ እዚኣ ባዕልና እኮ ንምልሳ። ኣነ ባዕልና መረፅኩ። ኣነ እንዲ ሓተትት። መልሱ ማለት እንታይ መስለካ? እዛ ናዛ እንትን፣ ናዛ ኣይስ በረድ ልመርዚ የምክኖ እዩ። ሕዚ መሊስና እኮ እሞ ክውደልካ ባ ይውደቕ እኮ። እዛ ቆልዓለ፣ ናዛ ቆልዓለ በረድ ነይርዎ እዩ፣ ናዚ ወድለ በረድ ነይርዎ እዩ። ግን እሳ ብፍጥነት እያ፣ ዙ በረድ ለይሰርሕ ለሃለየ ልዚ መርዚ ስቲ ስቲ ቢላቶ፣ ሰለስተ ግዜ ሻት እያ ጌራቶ፣ ቶሎ ቶሎ። ናቲ ወዲ ግን ቀስ ኢሉ ኢላ ስተይ ነይሩ፣ ሓንቲ ብርጭቆስ ክሳብ መጨረሻ ቀስ ኢሉ እዩ ሰትዋ። ካብኡ ሞይቁ፣ ሙቐት ወደ ነይሩ እዚ ኮንዲሽን፣ ሞይቁ ሰሪሑ እቲ መርዚ ማለት እዩ። ካብኡ ክሞት ትኽኢሉ። ብፍላይ ኣብቲ ዝነበሮ ስምዒት ሙቐት እዩ ነይሩ። እወ። ካብኡ ማ ሞይቱ፣ ሞይትኻ። ንስኺ ባ ጋሕ ኢልኪ፣ ኣነ ዘይሞትኩ። እዚኣ ሓቲትኪ። ሞይትኻ፣ ብራዘር። ናይ መጀመርያ እኮ መልሲ የብላን። ንስኻ ኢኻ ሞይትኻ። ንስኻ ሞይትኻ ማለት እዩ። ንስኺ ጋሕ ኢልኪ። ሞይትኻ እባ እስኻ። ግን እንኳዕ ሓጎሰኪ ግን ባይ። ኣይትስደዱ ንኻልኦት ሰባት ይሰዱ። ጽናሕ ተጸበይኒ፣ ትሰደድለይ ዘለኻ ተጸበይኒ ኣብ ላይቭ። ድማ ምሳ ናባ ክንመጽእ ኢና። እታ ዝሓተትክን ሕቶ ከይደ ባይ ዘወይ። ቤኪ እታ ሓሳድ። ከይድካ ገለ ኢልካ ጽቡቕ ጌርካ ናበልኩኻስ። ኦኬ፣ ሕቶ ከወዲኺ? ሕሰብ እባ፣ እቲኣ ሕሰብ እባ እሞ መልሳ ምስ ኣግነኻያ ጸውዐኒ። ቻው። ሞይተ፣ ሞይተ ድያ ሓስባ እዚኣ?